ሰላም ቤተሰብ እንኳን ኣብ ዒጋማት ዩቲዩብ ቻናል ብዳሕን መጻኹም ኩሉ ይፍቱ ማለት እዩ። ሓደሽቲ ትኾንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ሎማዓንቲ ትርና ማለት እዩ ስትሪንግ ኣሬኒየም ኣብ ሲ ፕላስ ፕላስ ከመይ ከምዝሰርሕ ንርኢ ማለት እዩ። ስለዚ እዛ ጊቭን ስትሪንግ ኣሬኒየም እዚኣ እያ ማለት እዩ። ስትሪንግ ኣሬኒየም እዚኣ ስትሪንግ ካረስ ስኩዌር ብራኬት ፎርም ማለት እዩ። እዚኣ ክብራራልኩም ንእሽተይ እሞ ስትሪንግ ስትሪንግ because data type ማለት ወይ ከዓ keyword ማለት ብኸለ በኋላ ኮማ ካረስ ከዓ ካረስ equals ታዲያ ኣሬኒየም እያ እሺ ስኩዌር ፎር ከዓ እዚ equals to array size ማለት array size ሆና ማለት ካብዚ ሃመገን አክሰስ ንገብር ማለት አክሰስ እሺ ኣብዚ ሲአውት ኢለ ማለት እዩ ሲአውት አውትፑት ዲስፕሌይ ምግባር ማለት እዩ። እሺ ለምሳሌ እዚ ሲአውት ኢለ ካረስ ዜሮ ኢንዴክስ ባይዚ ኣብ ስትሪንግስ ማለት እዩ ኢንዴክስና ካብ ዜሮ ዝጅመር ኣንቶ እዚ ተነዚያ ዓይነት ታይፕ ኦፍ ካሪየን ቫልቮ ቢኤም ፎርድና ሞድዛል በላ ዓይነት መኪና እዚ ሲአውት ካር ኢንዴክስ ዜሮ ተለያ ማለት እዩ ተነመጀመርያ ኤሌመንት ያ ፕሪንት ገበለይ ማለት እዩ ቫልቮ ትልካር አክሰስ ይገብር ማለት እዩ እዚኣታ ማለት እያ to access zero index to access zero index or to access the first element ማለት the first element እሺ እዚያ ንጎረም አድሚት እንትፎትና ታክመጽናይ ማለት እዩ ኔክስት ዋን ቫልቭ ቫልቮ ማለት እዩ ቫልቮ ማለት እዩ ሓዝ ከዓ ካር ኢለ ማለት እዩ ካርስ ኢለ ካብኡ ስኩዌር ብራኬት ዜሮ እሺ እዚ ኢኳልስ ቱ ሶሪ ካር ኢንዴክስ ዜሮ እዚ ኢኳልስ ቱ እሺ ኮንግረስ መኪና ቫልቮ ማለት እዩ ብካሊእ ቅያታ እዛ ቫልቮ መኪና ዓይነት መኪና ዘይተበረረት እንተኮይና ወይ ከዓ ዘይተሰዋት ኮይና ብካሊእ ዓይነት መኪና ቀይራ እንድሕር ማለት እዩ ኦፔል መኪና እንድሕር ብኣ ንምቅያር ማለት እዩ እሺ እዚኣታ መተል ምበራ ማለት እዩ to change ኦፔል change the first index ማለት እዩ ማታ ናይ መጀመርያ መኪና እንድሕር ትምችወትኒ እዚኣ ካብ ኢንዴክስ ዜሮ ማለት እዩ ኢንዴክስ ዜሮ ማለት እዚኣ ቫልቮ ማለት እዩ ቫልቮ መኪና እንድሕር ዘይትምችወትኒ ብቅይራ እንድሕር ማለት እዩ ስለዚ ናብዚ ኣውትፑት ማለት እዩ ኣውትፑት እንታይ ይገብራ ማለት እዩ ካር ኢንዴክስ ዜሮ ማለት እዩ ፕሪንት ይገብር ማለት እዩ ንከራት ኣለኹ ኣውትፑተይ error expected semicolon before cout semicolon ኣብዚ semicolon ማዘ እዚኣ semicolon ተቀይራ ነይራ ማለት እዩ ሪፍሬሽ ክገብራ ደሞ ሪፍሬሽ ማለት እዩ እሺ አሁን ኦፕን መጣ ማለት እዩ ቫልቭ ምትክ ኦፕን መጣ ማለት እዩ እሺ
እዚ ከዓ ፎር ሉፕ ንጥቀም ማለት እዩ ፎር ሉፕ ማለት እዩ ፎር ሉፕ ንጥቀም ከለኹ ኢንት i is equals to 0 ማለት ካብ ምንታይ ይጅምረለይ ማለት ካብ ዜሮ ኢንዴክስ i ከዓ ዴዛን ፎር ማለት እዩ ካብ 4 ክብደት ፀወዲ ማለት እዩ ካብ ዜሮ ኢንዴክስ ማለት እዚኣ 0 1 2 3 ስለዚ ካብ ዴዛን ፎር ትልና i ማለት ከዚ እዚኣ i ፕለስ ፕለስ ግን ኣይትረሽና ኢንክሪመንት ገበርና ማለት እዩ እሺ ሲአውት እሺ እዚኣ ታንገራ ማለት እዚኣ እሺ ፎር ሉፕ ኦፍ array ማለት ያ ሉፕ ንሰርሕ ማለት እዩ እሺ ታንገራ እዚኣ ሲአውት እያ ማለት እዩ ሲአውት ካርስ ኢትሬሽን አይ ማለት እዩ ስለዚ ራንገራ ኢትሬሽን ገበርና ይውሕድ ማለት እዩ ለመጀመሪያ ሕዚ መፅና ኣሎ ማለት እዩ እሺ ኣቫልዩ ናይ መጀመርያ ኦፕን እውን ለመጀመርያ እዚኣ ክልተ ኦፕን ዝባል እንታይ ኢንድላይን ስለዘይተጠቀምኩ ኢንድላይን ክጥቀም እኒ ሶሪ ኦፕን ማለት እዩ እንታይ ለመጀመርያ እሺ ተኣክሰስ ዜሮ ኢንዴክስ እሺ ኣብዚኣ ተጠቀም እኒ ቤተሰብ እዚኣ ማለት እዩ ደብላ እንግሊዝ ብራኬት ከፍተ ኮቴሽን ማርክ ኢን ስላሽ ኢን ማለት ኣብ ኒው ላይን ክመፀለይ መስሊ ማለት እዩ እሺ ጀረስም ማለት እዩ እዚኣ ኣክሰስ ገበርናያ ኢንዴክስ ዋንና ኣክሰስ ገበርናያ ማለት እዩ ኣክሰስ ወይ ከዓ እዚ ብካሊእ ኣበሃህላ ሓደ ክበልኩሞ ዋን ማለት እዩ እዚኣ ከዓ ማለት እያ ቱ ማለት እዩ ናም ተኣክሰስ ገበርናያ ዋን ወርብያ ኣብ ቱ ከዓ ናም ብካሊእ ከዓ ሶሪ ዝቀየርናያ ኦፕን ማለት እዩ ሳልሳይ ከዓ ፎር ሉፕ ስራሕና ኣላ እዚኣታ ማለት እያ ሳልሳይ ማለት እዩ እዚኣ ፎር ሉፕና ስለዝቀየርናያ እዚኣ ብቫልዩ ኦፕን ስለዝቀየርና ማለት እዩ ኦፕን ቢዳዊኤም ፎርድ እና ሞድዛ ዝበላ ዓይነት መኪና ኣሎ ማለት እዩ እዚአን ተመሳሳሊ ዝኾነ ኢንዴክስ ምስ ኢንዴክሰን ፕሪንት ንገብረን እንድሕር ደሊና ማለት እዩ ፎር ሉፕ ማለት እዩ ምስ ኢንዴክሱ ኣብዚኣ ንግብሮ ማለት እዩ ኣብዚኣ ንግብሮ ኢና ወይ ከዓ ኣብዚ ማለት እዩ ሪተርን ንወስድ ከሎ አንግል ብራኬት ከፍቱ እሞ ኣይ ኢለ አንግል ብራኬት ካብ ኮቴሽን ማርክ ሶሪ ኮቴሽን ማርክ ኣብዚኣ ግን ስፔሳ ማለት እያ ቫልዩኣ ማለት እዩ ስፔስ ንክተቅመጠላ ማለት እዩ እዚኣ ኣይ ዳኛ ቦታ ኢትሬሽና እዚኣ ከዓ ስፔስ እዚኣ ናይ ኢንዴክስ ቫልዩ ዝቅመጠላ ማለት እዩ ሪፍሬሽ ክገብራ እሺ ሕዚ ብኢትሬሽን ኣቅሚጥዎ እኒአ ማለት እዩ ኢንዴክስ 0 ኦፕን ኢንዴክስ 1 ቢዳዊኤም ኢንዴክስ 2 ፎርድ ኢንዴክስ 3 ሞድዛ ዓይነት መኪና ኣለውና ማለት እዩ እሺ ከዚ ከዓ እንታይ ክጥቀም ፎር ኢች ሉፕ ከዓ ዝበሃል ኣሎ ማለት እዩ ከዚ ፎር ኢች ሉፕ ዝበሃል ፎር ኢለ ማለት እዩ ኬት ሳይንቲፊክ እንታይ እዩ ባይዘ ከዚ ንጥቀም ዘለና ካቶም ዓይነታት ስትሪንግ ንጥቀም ከዚ ስትሪንግ ወይ ደሞ ስትሪንግ ንጥቀመሉ ቫርያብል ከዓ ኢትሬሽን ኣይ ማለት እዩ ካብኡ ኮለን ንጥቀሞ ኣሬ ኔምና ከዓ ካሪ ኣሬ ኔምና ካሪ ካብኡ ፎር ንጥቀምና ካሊብሬ ዝከፍት እሞ ኢንተር ንሰብሮ ማለት እዩ እዚኣ ሲአውት ኣይ ማለት እዩ ሲአውት ኣይ ኢንተር እሺ እዚኣ ካብቲ ካሊእ ፍልይ ዘብላታ እያ እዚኣ ማለት እዩ ሰሚኮለን ተጠቂምና እዚኣ ዳታ ታይፕ እያ እዚኣ ኢትሬሽን ኮለን ካርስ እሺ ከዚ ፕሪንት ንገብሮ እሞ እዚ ባህላዊ ኣበሃህላ ማለት እዩ ፎር ኢች ሉፕን ተጠቂምና ሉፕ ምስራሕ ይከኣል እዩ ማለት እዩ እዚኣ እታ ናይ መጀመርያ
نبدأ for loop مالتي نرجع كاريخ مزألة لنا for each loop أتمتى for each loop مالتي for each loop تتعامل مثل حمدك قادر لنا مالتي شيء more explanation نقول مالتي إيش هذي مالتي for مالتي نمبر ربعي مالتي for each loop of an array مالتي for each loop أفعالهم بجورهم مالتي أقطعهم يكون هذا instruction for each loop تطعمهم loop جوز نحتيهم syntax يتكون ولا مالتي syntax يتكون مالتي لازم لذا outputنا كم يمثل لذا أقول كسرهم حندي بايزوي حطيت لكم comment section ما تدخلهم ما توقع عند فلان كسر حما تدخلهم كسر حصهم تدخلهم programming أو comment section متحفي كالي ماتو هذه حنت رفع وانا قال لك كم سكنكم لي شي out هنا ماتو ماشي quotation mark subscribe by the way subscribe وبيس subscribe يقولهم subscribe نقول أيتوسعوا subscribe جمعت and thank you for watching سلسمعهم نقول أن اللي كل فوتو مات ماشي رانقرهم أو سبسكرايب لوزي مسمهاتو out of the اسمي جرمات out of أو وشتي من function execute الكونيو زيا كلامسكم كت ماشي كلامه وزي أماتي إذا كونترول بلس في ماشي زي لكم يقول لكم سبسكرايب إذا ما تبي أنت thank you for watching ስለዚህ سبسكرايب نقربون يتوسع بالسماوات ስለዚህ ናይ ሎማዓንቲ ቲቶርና ከምዚ ይመስል ኣጻሊ ብኻሊእ ፕሮግራም እስካብ ነራኸብ እስካብ ሽዑ ድሓን ጽንሑ ስለዝሰማዕኹምኒ ይቀኒለይ ቴንኪዩ